الله الرحمن الرحيم. الحمد لله رب العالمين. والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርኩም ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ኣለኹም? ከመይ ሓዲርኩም? ከመይ ውዒልኩም? ኩልኩም ደሓን ክትህልዉ ተስፋ እንዳገበርኩ፣ ንእሽተይ መልእኽቲ ከብፅሓ ዝደለኹ፣ ንእግሪ መንገደይ፣ ብዛዕባ ዘሎ እዚ ኩነታት ማለት እዩ። ትከታተልዎ ዘለኹም፣ ቀደም እውን ኣይጠፍአናን ነይሩ። ጸላእትና ስጋብ ክንደየናይ ጽልኢ ንህዝቢ ትግራይ ከም ዘለዎም፣ ግን መጠረሽትኡ ረብል ዓለሚን እቲ ናይ ውሽጦም ኣቃሊዑ፣ ኣለኹም ዶ? ሸተት ኢሉ ወዲቑ። ፕላስቲክ ተኣሽሙ ስለ ዝኾነ። ያ። ጸላእትና መጠረሽትኡ እቲ ናይ ልቦም፣ ጉሂሩ ወጺኡ ወይ ድማ ግልጽ ኢሉ ወጺኡ። ከምቲ ዝበልኩኹም ንዓና እኮ ሓድሽ ነገር ኣይኮነን። ምኽንያቱ መጀመርታ ክጅመር እንከሎ እቲ ጽልእን እቲ ጦርነትን መመኽነይታ፣ ብወያነ ኣመኻኒኻ፣ ብህወሓት ኣመኻኒኻ ዝነበረ እዩ። ንዓና ዝገርም ነገር ኣይኮነን፣ ግን ብይፋ ወፂኦም ከምዚ ኢሎም ባዕላቶም ክዛረቡ ግን ከም ዝብልዎ፣ ያኒ፣ ኣብቲ ሕማቕ ስርሖም፣ ረቢ ውዲቕዎም። وقعوا في شر أعمالهم ይብልዎም። ኣብቲ ሕማቕ ስርሖም ዝመሃዝዎ ንሓደ ህዝቢ ከጥፍኡ፣ ተሲኦም ዝነበሩ ባዕላቶም፣ ተጋሊጾም ማለት እዩ። ስለዚ እቲ ቃልሲ ንሕና፣ ህዝቢ ትግራይ ወይ ድማ ትግራዋይ ቀልጢፉ ብጣዕሚ፣ ብንእሽተይ ይሕጎስ፣ ብንእሽተይ፣ እንታይ ሽሙ ይኸውን እንድዩ። ኣብቲ ቃልሲ ንእሽተይ ዓወት ረኺብና ብዙሕ፣ ተደናጒና ክንከውን ንኽእል ኢና ወይ ድማ፣ በቲ ሕማቕ፣ ሸሞንተ ትሽዓተ ወርሒ ዘሕለፍናዮ፣ ናይ ግድን ቁሩብ መተንፈሲ የድሊ እንድዩ ከምኡ ኮይኑ ነይሩ። ሕጂ ግን ንሳቶም ከዓ ኣጸቢቖም ሓይሊ ሰብሲቦም ስጋብ መጠረሽታ ተስፋ ከም ዘይቆረጹ እዩ ዘርእየካ። ድሓር እቶም ጸላእትና ኣብዚ ጦርነት እዚ ጸላእትኻ ጸላእትኻ እዮም። ጸላእትና ጸላእትና እዮም። ወላ ካብዞም ንብሎም ዘለና ኤርትራውያን ይኹኑ ኣምሓሩ ይኹኑ ይሃለዉ ብውሕድ ደረጃ፣ ግን ንሳቶም ብብዙሕ ደረጃ እዮም ዝሰርሑ ዘለዉ ንህዝቢ ትግራይ ከጥፍእዎ። ስለዚ ትግራዋይ ክዕሾ የብሉን፣ ክዘናጋዕ የብሉን፣ ክኣምን የብሉን። ፍጹም ኣብ ሰዓት እዚ ንሕና ኣብ ጦርነት ኢና ዘለና። እቲ ንሕልና ኢሉ ዝድግፍን ዝሕግዝን፣ ንርእሱ ንሕልኑ እዩ። ግን ንሕና፣ ኣብቲ ኣብ መንጎና ኣትዮም፣ ሕጂ እውን ብዙሓት ናህና መሲሎም ብዙሕ ዝጻወቱ ዘለዉ፣ ሮል ዝጻወቱ ዘለዉ ኣይንረስዕ። መቐበልቲ ኢንፎርሜሽን ይኹኑ፣ ደገፍቲ ይኹኑ። ትማሊ ሓንቲ፣ ዩቱበርስ ይፈልጣ እየ ኣብ ኣዲስ ኣበባ ኮይና እንታይ ትብሎም ከም ዝነበረት ይሰምዓ ነይረ እየ። ብጣዕሚ ንሳቶም ኣጠናኺሮም እዮም ዝሰርሑ ዘለዉ። ስለዚ መን ካብ መን በሊጹ እዩ ኣብዛ ዓለም ንሓደ ንሓደ ከጥፍእ፣ ረቢ ክፈጥረና ከሎ ንኩላትና ሓደ ገይሩ እዩ ፈጢሩና። መሰሉ እዩ ማንም ሰብ ኣብዚ ህይወት እዚ ክነብር ብህይወቱ፣ ንህይወቱ ክከላኸል ከዓ መሰሉ እዩ ስጋብ ዝኣኽሎ። እቲ ጀማራ እዩ እቲ ሕማቕ ስርሑ፣ ሕማቕ ዝጅምር። ስለዚ ንሕና ሕማቕ ኣይጀመርናን፣ ንማንም ህዝቢ ኣይጸላእናን፣ ንማንም ህዝቢ ኣየጥፋእናን። መጺኦም ወሪሮሙና፣ ህዝብና ኣጥፊኦሞ፣ ኣባሳጭዮሞ። እዚኦም ርጉማት፣ ዘርኢ፣ ካብቶም ጸላእትና ማለት እዮም። ሕጂ ህወሓት ተረሪስት ኢሎም ዘጥቅዑ መሲልዎም። ዓሻሽ እዮም እዚኣቶም። ዓሻሽ፣ ብጣዕሚ ዓሻሽ እዮም። ፕሮፋይል ተረሪስት ስለ ዝገበርኩም ተረሪስት ትኸውን ማለት ኣይኮነን። ንኹልኹም፣ እቲ ጽቡቕ ስራሕ ዝገበሩልኩም ካሕዳማት ኮንኩም ኢኹም እምበረይ፣ ለይንዓኹም እኳ ጽቡቕ ኣይገበሩልኩም። ኢዶም ስለ ዘይረኸቡ እዮም እምበረይ። ዝኾነ ኮይኑ፣ ተሮሪስት ስለ ዝበልኩም ንስኻትኩም ተሮሪስት ይኸውን ማለት ኣይኮነን። ምኽንያቱ ሓደ ውድብ ከም TPLF ዝኣክል 40 ገለን ዓመት ዝሰርሐ ህዝቢ ትግራይ መሪጽዎ እዩ። ህዝቢ ትግራይ መሪጽዎ እዩ፣ ምርጩ እዩ። ምርጫ ገይሩስ ምስቶም ካልኦት ተወዳዲሩስ ሓሊፉስ እስኻ ምርሓና ኢሉ ህዝቢ ትግራይ ማንዳት ሂብዎ፣ ፈቒዱሉ፣ በቃ ንዓኻ ኢና ንደሊ ኢሉ። ስለዚ ንዓኹም እንታይ ኣሕመመኩም? ህዝቢ ትግራይ ዝመረጾ ውድብ ንዓኻትኩም እንታይ ኣሕረረኩም? ኪዱ ኢሳያስ ኣውርድዎ ንፉዓት ተኾንኩም። ኪዱ ኣብይ ኣሕመድ እዚ ቴሮሪስት፣ እሳቶም እዮም ቴሮሪስት። ኢሳያስ ዘይተባህለ ቴሮሪስት፣ ኣብይ ኣሕመድ ዘይተባህለ ቴሮሪስት፣ ፋሽስት፣ ህወሓት ፋሽስት ቴሮሪስት ትበሃለሉ ምኽንያት ፍጹም የለን ክነግረኩም። ግን እቲ ጽልእኹም ኣብ ህዝቢ ትግራይ ዘሎ እዩ ዘርኢ። ሕጂ እውን ጽልኢ ስለ ዘለኩም እዩ። ሕጂ እውን ህዝቢ ትግራይ ዘይጠፍአልኩም ስለ ዘይተዓወትኩም ኢኹም። TPLF ፐርፌክት ኣይኮነን፣ ጎደሎ ኣለዎ። ከም ማንም ፓርቲ፣ ከም ማንም ስልጣን ሒዙ ዝነበረ፣ ንሶም መጀመርታ ኣይኮኑ፣ መጠረሽታ ኣይኮኑ ጉድለት ዘለዎም። ካልኦት ካብኦም ንላዕሊ ክንደይ፣ ክንደይ፣ ክንደይ ተገይሩ ኣብዛ ዓለም፣ ክንደይ ተሰሚዑ፣ ክንደይ ተራእዩ፣ ክንደይ ታሪኽ ሓሊፉ። ግን ንስኻትኩም ተጋሩ ስለ ዝኾኑ ኢኹም ሕልፊ ካብ ማንም ክተቕምጥዎም ትደልዩ። ግን ኣይኮነልኩምን፣ ኣይምሰለልኩምን እዩ። ምኽንያቱ እቲ ህዝቢ እዩ ወሳኒ፣ ህዝቢ ትግራይ እዩ ወሳኒ። TPLF ንህዝቢ ትግራይ ክወቕሶ ተኾይኑ፣ ክቐፅዖ ተኾይኑ ህዝቢ ትግራይ እዩ ዝቐፅዖ። ንዓኻትኩም ኣይምልከተኩምን እዩ። ፍጹም ላ ብርሑቕ ዋላ ብቐረባ ኣይምልከተኩምን። ኪዱ ነናትኩም ገገዛኹም ኣፅርዩ። ገገዛኹም ፍለጡ ንቐደም። ገዛኹም ኣፅሪኹም ናይ እንዳማትኩም ገዛ ክትመፁ ማለት እዩ። ስለዚ ሕጂ እውን ዓለም ብማስረጃ እዩ። ማስረጃ ተራእዩ ኣብ ህዝቢ ትግራይ ጆኖሳይድ ከም ተኣወጀ፣ ከም ተቐተለ፣ ሕጂ እውን ኣብ ጥሜት ከም ዘሎ ዓለም ምሉእ መስኪሩ እዩ። ናታትኩም ምስክርና ኣየድልየናን። ኣልሓምዱሊላህ ክንደይ፣ ክንደይ፣ ክንደይ ሂማኒቲ ዘለዎ ሰብ ኣብዛ ዓለም ኣሎ መስለኩም? ክንደይ ጥዑይ ኣሎ መስለኩም? ንስኻትኩም ደኣ ሓሳዳት፣ ዘለኣለም ሓሳዳት፣ ጎረባብትን ሓሳዳትን፣ ዘለኣለም ናይ ህዝቢ ትግራይ ሕማቕ ምስ ደለኹም፣ ዘለኣለም። ሕጂ ሓድሽ ነገር ዝመጽእ የለን። ንሕና ኢና ተዓሺና ነርና እምበር፣ ንሕና ኢና ኣሚንናኩም ኣሕዋት ንብል ነርና እምበር፣ ንስኻትኩም ኣሕዋትና ነቨር ኮንኩም ኣይትፈልጡ። ፈጺምኩም ኮንኩም ኣይትፈልጡ። ወላ ንመጻኢ እውን ኣይትኾኑን ኢኹም ንስኻትኩም። ምኽንያቱ ኸይሪ የብልኩምን። ኸይሪ ዘይትሓስቡ ንሰብ ንስኻትኩም ኣሕዋት ክትኮኑ ኣይትኽእሉን ኢኹም። ሓው እኮ ጽቡቕ ዝምነየልካ፣ ጽቡቕ ዝሓስበልካ ክኸውን ከሎ እዩ እምበር፣ ከምዚ ከማኻትኩም ጨካናት፣ ክፉኣት። ሕጂ እውን ኩልኹም ድማ፣ ኩልኹም ሓደ ኢኹም። ትግርኛ ተዛረብቲ ወላ ትግርኛ ዘይተዛረብቲ። ዓፋር፣ ዓፋር፣ ዓፋር ክትብሉ ቀኒኹም፣ ዕፍር ክትብሉ ቀኒኹም። ዓፋር ናይ ትግራይ ከማኹም ኣይኮኑን። ዓፋር ናይ ትግራይ ስነ ልቦናኦም ከማና ከም ተጋሩ እዮም፣ ተጋሩ እዮም። ዓፋር ከማኻትኩም ኣይኮኑን። ንዕኦም ክትጥምዝዙ ክንደይ ፈቲንኩም። ዓፈር ፈርፈርፈር ኣሎ ሓደ ወዲ ብሕልፍስ ዓፈር ፈርፈር፣ ኣነ ዓፋር፣ ኣነ ዓፋር። እንታይ ኢኻ እሞ ዓፊርካ ትደርፍ እምበር ምንም ኣይትገብርን ኢኻ ንስኻ። ዓፋር ትግራይ ከም ናትካ ዓፈርቲ ኣይኮኑን፣ ለባማት እዮም። ስነ ልቦና ዘለዎም፣ ኢንሳንያ ዘለዎም፣ ክንደይ ተቓለስቲ ዝነበሩ፣ ክንደይ ቁም ነገረኛታት እዮም። ከማኻትኩም ሓቕዲን ሓስዲን ኣይኮኑን። ሓሳዳት ሓቕዲን ከምዚ ከማኻትኩም ናይ ካልኦት፣ ናይ ኢትዮጵያን ናይ ኤርትራን ዓፋር ከምኡ ኣይኮኑን። ንስኻትኩም ግን ብዙሕ ፈቲንኩም ሎምቕነ ኣይተመሰለልኩምን። እቲ ፕሮፓጋንዳ ተውርድዎ ዘለኹም ሓሶታት እውን ኣይምሰለልኩምን እዩ፣ ኣይኮነልኩምን እዩ። እቲ ኣነ ክብሎ ዝደሊ ትግራዋይ ግን ኣብ ትዊተር ይኹን፣ እቲ ስእሊ ዘይምውራድ ኩሉ ተዛረብናሉ ማለት እዩ። ኣብ ስታት ተጠንቀቑ። ሞራልኩም ሓፍ ክብል ኣለዎ። ቀሪብና ኢና። ሕጂ እቲ ናይ መጠረሽታ ፕሮሰስ እዩ ተሪፉና ዘሎ። ከምዚ ገዛ እቲ ፕሮሰስ፣ ኣገዳሲ ናይ ሓደ ገዛ እቲ መሰረት እዩ። ንሕና ኸዓ ኣልሓምዱሊላህ መሰረት ኣለና። መሰረት ናይ ህዝቢ ትግራይ ኣሎ፣ ልቦና ናይ ህዝቢ ትግራይ ኣሎ። ወላ እቲ ለዋህነቱ ኣብ ሰዓት እዚ ግን መን ጸላኢኡ መን ፈታዊኡ ኣጸቢቑ ፈሊጡ ዝኸይድ ህዝቢ እዩ። ዓሻ ኣይኮነን። ፍቕሪ ስለ ዝደሊ እምበር ዓሻ ኣይኮነን፣ ደንቆሮ ኣይኮነን። ብጣዕሚ ልቦና ዘለዎ ህዝቢ እዩ። ርኢኹም ኢኹም ድማ ኣሰራርሕኡ። እቲ ህዝቢ ወላ ጨክን ኢልካዮ ከማነይ ክጭክን ዘይኽእል ህዝቢ እዩ። ወላ እቲ ውድብ ከማን እቲ TDF ጨክን ኢልካዮ ዘይጭክን እዩ። ስለዚ ኣልኪላቡ ተንባሕ፣ እታ መርከብ ትኸይድ፣ እቶም ኣኻልብ ከኣ ወሕ፣ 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 ወሕ ይብሉ። ይኽልክልዋ ዶ ክትከይድ እታ መርከብ? ወላ እቲ ገመል ክኸይድ፣ ወሕ፣ ወሕ እንዳበልዎ ኣኽላብ ይኽልክሎ ዶ? ኣይክልክሎን። ስለዚ ንሕና ከኣ ከምኡ ኢና ክንቅጽል ስጋብ መጠረሽታ ብኹሉ ሓይልና ዘሎ፣ ብሕልፊ ኣብ ናይ ምውጻእ ገንዘብ ከኣ ኣብ ተፈላለየ ቦታታት ትገብርዎ ዘለኹም ቀጽሉሉ። ንሕና ትማሊ ነይሩና ብዙም ኣብዚ ናይ ስቶክሆልም ዳርጋ ናብ ሚልዮን ተቐራረበ ብር፣ እንታይ ዝበሃል፣ ኮሮና ዳ ዓፎን በዚ ናይ ስዊድን ማለት እዩ፣ ኣዋጺና። ብጣዕሚ ጽቡቕ እንታይ ሽሙ ነይሩና፣ ነጊረኩም ነይረ፣ ብናይ ዒድ ኣማኻኒና ክነዋጽእ ኢና ተባሂልና ነይርና። ብዙሕ ሰብ ከማን ኣይነበረን፣ ከምቲ ውሕድ ሰብ ዝነበሮ ብጣዕሚ ብዝሕጉስ መንገዲ፣ ዳርጋ እቶም ቁሩብ ተሪፎም ዘለዉ ናብ ሚልዮን ክመልእዋ እዮም ንሳቶም ተሪፎም ዘለዉ። ከምኡ እዩ ድማ ታእሽሙ ሃደፍና ነይሩ ወይ ድማ እቲ ዓላማ ጌርናዮ ነበርና። ስጋብ 1 ሚልዮን ኮሮና ክነዋፅእ ከምኡ ኣዋፂእና ኣለና። ኩልኹም በብሸነኽኩም ከዓ ከምኡ እንዳገበርኩም ኣዋፅኡ። ሕጂ ዘለና ሓይሊ፣ ገንዘብ፣ ግዜ ብምሉኡ ንህዝቢ ትግራይ ዘይኮነ ንማንም ኣይኸውንን እዩ። ንዓድና ዘይኮነ ንማንም ኣይከውንን እዩ። ጸላእትና ድማ ጽባሕ ንግሆ ሓፊሮም ሕፍረቶም ተሰኪሞም ክኸዱ እዮም እምበር ህዝቢ ትግራይ የሸንፍዎ ማለት ዘበት። ወላ ቅድሚኦም كان غيرهم أشطر፣ እቶም ቅድሚኦም ዝነበሩ ከማን ኣየሸነፍዎን። ስለዚ ሕጂ እውን ምክንያቱ በዓል ሓቂ እዩ፣ በዓል ሓቂ ዘሸንፎ የለን። ሓቂ ኩሉ ግዜ رب العالمين ከማነይ ንበዓል ሓቂ ኣብ ጎኑ ኣለኹ ኢሉ እዩ። ስለዚ ومن يتق الله يجعل له مخرجا። ረቢ ዝፈርሕ ህዝቢ፣ ረቢ ዝፈርሕ ህዝቢ እኮ ንኻልእ ሰብ ከይውፅዕ ዝፈርሕ፣ ዝስከፍ፣ ከይሕዝን ዝሓስብ፣ እዚ ፈራሕ ረቢ ስለ ዝኾነ እዩ። ስለዚ ነቲ ፈራሕ ረቢ ድማ መውፅኢ ዝፈጥረሉ ኣይምሰልኩም። መውፅኢ ንዓና ክንደይ ነገር ገይሩልና ኣሎ رب العالمين። ብጣዕሚ ኢና ነመስግኖ። ሕጂ እውን ዱዓ ክንገብር ኣለና። ኩላህና በብናትና ጸሎት ንግበር። እቲ ዝሓየለ መሳርያ ከዓኒ ዱዓ እዩ። ንረቢ ምልማን። መን ኣለና ብጀካኻ? እዞም ኩሎም ተኣኻኺቦም ሓይሊ ናይ ዓለም ገይሮም ከጥፍኡና ደልዮም፣ ግን ናሃትካ ሓይሊ ይበልጽ፣ ናሃትካ ክእለት እቲ ይበልጽ። ባዕልኻ ነንሕድሕዶም ኣባልዓዮም፣ ባዕልኻ ነንሕድሕዶም ድማ ይባልዑ ኣለዉ። سبحان الله፣ ርኢኹሞም ዶ? ይባልዑ ኣለዉ። ብልጽግና ነንሕድሕዶም ይባልዑ ኣለዉ። እዞም ርጉማት ኤርትራውያን ምስ ሻዕብኦም ገለ መሊኦም ነንሕድሕዶም ይባልዑ ኣለዉ። ረቢ ينتقم منهم። ባዕሉ رب العالمين ኩሉ ዝርኢን ዝሰምዕን ጎይታ ክፋረዶም እዩ። ጋና ብዛ ዓለም ከለዉ ክፋረዶም እዮም። ናይቲ ዝመጽእ ከዓኒ ግደፎ ብኣውርኡ ማለት እዩ። እዚኣ ክብለኩም ደልየ፣ ኣጆኹም ቀጽሉሉ። ፈጺምና ሰከንድ ንድሕሪት ከይንምለስ፣ ሞራልና ከይወድቕ፣ ዝተረኸበ ተረኸበ ካብቲ ዝነበረና ሓይሊ ኣጸቢቕና ክንቅጸል ኣለና። ክሓፍሩ እዮም መጠረሽትኡ። የቕንየለይ ንኩልኹም ኮንታክት ትገብሩንን ትጽሕፉለይን፣ ጸላእተይ ከኣ ትሰዱለይ ትዛረቡ፣ ምንም ንዓይ ተቐይሩኒ ሓንቲ ምኽንያት የለን። ኣብ ኩሉ ከኣ ብሕልፊ ብ ቲክቶክ ዘለኹም መናእሰይ ባ ከይረሳዕኽዋ፣ ናይ ቲክቶክ ዘለኹም መናእሰይ፣ ደርፍን ስዕስዒትን ጥራይ ዘይኮነ ብዙሕ ኣብዚ ሰዓት ዘድልየና ሕጽር ዝበለ መልእኽትታት ብጣዕሚ ኤፌክቲቭ ዝኾነ ብዙሕ መልእኽቲ ክትሕልፉ ትኽእሉ ኢኹም። ብእንግሊዝኛ ብትኽእልዎ ቋንቋታት ኣስተርጊምኩም ብጽሑፍ ብተፈላለየ መንገዲ ንሱ እዩ ዘድልየና እምበር ሕጂ ኣብ ሰዓት እዚ ኩሉ ሶሻል ሜድያ ተጠቐምሉ። ትዊተር ድዩ፣ ቲክቶክ ድዩ፣ ኢንስታግራም፣ ፌስቡክ፣ ብምሉኡ ዩቱብ፣ ኩሉ ዘሎ እንታይ ሽሙ ተጠቐምሉ። ንሳቶም ከማን ይብሉ ኣለዉ፣ ናይ ወያነ ስትራተጂ ክንጥቀም ኢና። ስትራተጂ ናይ ዝሓዝካ ኣይኮነን። መን እዩ እቲ ስትራተጂ ከዓ ኣብ ተግባር ዘውዕሎ እውን ኣድላይ እዩ። ስለዚ ብዘይ ጃህራ፣ ብዘይ ሕማቕ ዘረባ ንሕና ንዓና ዝሃበና رب العالمين ንኻልእ ሰብ ኣይሃቦን። ንዕኦም ዝሃቦም ከዓ ንዓና ኣይሃበናን። ስለዚ ንሕና ሓሰውቲ ይኮና፣ ንሕና ቀጠፍቲ ይኮና፣ ታሪክ ቀየርቲ ይኮና፣ ሓሳዳት ኣይኮና፣ ቀናኣት ኣይኮና። እዚታት ኩሉ ስለ ዘይብልና ንሱ ናሃታቶም ጠባይ ስለ ዝኾነ ፍጹም ክስዕሩና ኣይኽእሉን እዮም። ስለዚ ኣጆኹም ቀጽሉሉ። ብኩሉ ቋንቋታት ክንኣቱ ኢና። እቲ ኣብ ሽግር ዘሎ ሰብ ከዓ ረቢ ትዕግስትን ሰብርን ይሃቦ። እዚ ዓለም ከምኡ እያ፣ ጸገም ከየሕለፍካ ኣይከውንን እዩ ኩሉ ነገር። ስለዚ ኣጆኹም፣ ኣጆኹም፣ ኣብሽራ ኩልኽን። ኣብ ጭንቀት ዘሎ ሕጂ እቲ ሰብ ብተፈላለየ መንገዲ፣ ያ ከዛብ፣ እስኻ ሓደ ከዛብ ኢኻ። ኣሕመድ ዋስያ እንታይ ኢሉ? ዓፈር፣ እሽ፣ ኣበይ ለትእኪ ኣለይክ? ኣንቱም ሓሰውቲ፣ ሓሰውቲ፣ ሓሰውቲ። TDF ቆልዑት ኣይትቐትል፣ ቆልዑት ኣይትጅንድ። ከማኻትኩም እንታይ መጺና ኢና ቆልዑት ንጅንድ? TDF ما يقتل أحد وما يجند أطفال። كذابين، انت واحد كذاب። ንምንታይ? عارف ليش؟ العفر قاعد يحاربوا مع الصوماليين. لا تكذب، أحد يقتلهم. ዝቐትሎም ሰብ የለን፣ ንዓፋር ዝቐትል ሰብ የለን። ንስኹም ሓደ ሓሳዊ፣ ኣንቱም ሓሰውቲ ኤርትራውያን፣ ሓሰውቲ ንስኻትኩም ኢኹም። ኤርትራውያንን ኣምሓሩን ውፃእ ካብዚ ኣስለን። مش مرغوب فيك. انتوا اللي قاعدين في كل مكان تستعملوا العربي في كل الأماكن እንዳኣተኹም ትዛረቡ ዘለኹም وتكذبوا ስኢንኩሞ። ምክንያቱ ምክንያት ስኢንኩም። ማፊ ምክንያት ተሳኢኑ ሲ TDF ሲ ቆልዑት ክትወስድ። እንታይ መፂዎም ቆልዑት ዝወስዱ? ከማኻትኩም መሲልኩም? ሶም እኮ ጀላግድ ኣይኮኑን። ሰብኡት እዮም፣ ሰብኡት። ሰብኡት ግንባሮም ንጥይት ዝህቡ ሰብኡት እዮም። ቆልዑት ኣየስተዕምሉን እዮም። እንታይ መፂዎም? ድሓር ከዓ ቆልዑት መፂኦም ከማን ንስኻትኩም ኣይገደፍኩሞምን። ቆልዑት ደቂ 5 ዓመት ትደፍሩ ኢኹም ንስኻትኩም። ደቂ ፈለስቲ ትደፍሩ ኢኹም። ኤርትራውያን፣ ስፔሻሊ ድማ ኤርትራውያን፣ ኩልኹም ሓደ፣ ኣምሓሩን ኤርትራውያን ዝገበርኩሞ ግፍዒ ሓደ እዩ። ግን እቲ ግፍዒ ሕማቕ ግፍዒ ዝገበርኩሞ ድማ ቆልዑት ትደፍሩ፣ ሰብኡት ትደፍሩ፣ ኣንስቲ ትደፍሩ ንስኻትኩም ኢኹም። ስለዚ ቆልዓ እንዳተደፈረ ወፂኡ ይቃለስ እምበር እንታይ ደኣ ክገብር ደኣ? ብኣኻትኩም ሰበብ እኳ እዩ። እንተኾነ ግን ኣየድልዮምን እዩ ቆልዑት ምቅላስ። መሳኪን ቆልዑት ይሞቱ ኣለዉ፣ ዝበልዕዎ ይስእኑ ኣለዉ። ምሽ ዶ ክቃለሱ? ሓሰውቲ የለን፣ ሓሲኹም ተብፅሕዎ ነገር የለን። ሓስው፣ ለይትን ቀትርን ሓስው። ምንም እትበፅሕዎ እንታይ ሽሙ የለን። ስለዚ ቀፅልሉ፣ ኣይትግደፍዎም። ውሽጢ እንዳኣተኹም ብፅሑፍ ይኹን ብኩሉ ይኹን እቲ ወረ ሓሶት ዘብልዎ ከይትህከዩ፣ ከይትህከዩ። ምክንያቱ እቲ ንሕና ቃልሲ ዝሓበርናሉ እሕርር ኣቢልዎም። ዓይነናስ ሓሳዳ ከምዚ ተራእዩ ይፈልጥን። ንሽግርካ ከሰብ ይቐንአልካ ድዩ ወደይ? ንሽግርካ ነቲ ሕማቕ ዝወረደና ከማን ንዑ ከይተረፈ ቀኒኦም። ንዑ ከይተረፈ ቀኒኦም። ከም ደቂ ሕወሓት፣ ከም ወያነ፣ ከም ወያነ፣ ወያነ ዘብሎ እኮ ተቃላሳይ ማለት እዩ። ጀግና ማለት እዩ። ህዝቢ ትግራይ ብምሉእ እዩ ጀግና ክነግረኩም። ብምሉእ ህዝቢ ትግራይ ብጀካ ባንዳ ገዲፍካ፣ ብጀካ እዞም ሕማቓት ገዲፍካ፣ ንኸብዶም ዝሽየጡ ገዲፍካ፣ ኩሉ ህዝቢ ትግራይ ጅግና እዩ። ወላ ሓደ ሰብ ጅግና ዘይብሉ ሰብ የለን ክነግረኩም። እስቲስና የብሉን። ይውሕድ ይቕንስ፣ ናይቲ ሓደ ዝበዝሐ ናይቲ ሓደ ክኸውን ይኽእል፣ ግን ብውሽጡ ግን ኩሉ ጅግንነት ኣለዎ። ጅግንነት ክሰርሕ እየ እንተኢሉ ዝኣብዮ ጀግና የለን። እዚኦም ሓሰውቲ እኳ እዩ ዝገርመኒ ዘሎ። እንቱሉ ከዛቢን ሓሰውቲ ንስኻትኩም እባ ወደይ፣ ሓሰውቲ። ሓሰውቲ ሕጂ ዲኹም ሓሲኹም ደኣነ? ኤርትራውያን ሕጂ ዘይኮንኩም ሓሲኹም፣ ቀደም ዝሓሰኹም ሓሰምኩም ፈሊጥና እንዲና። በሉ ጽቡቕ መዓልቲ ይግበረልኩም። ሓንቲ ስራሕ ኣላትኒ ክኸይድ፣ ሰዓታት ከማን ኣኺሉኒ። የቐንየለይ። ቀጽሉ፣ ስጋብ ኣብ ካልእ መደብ ተመሊስና ንራኸብ። ሕጂ እውን ብሓይሊ ረቢ፣ ብሓይሊ ረቢ፣ ብቕልጽምና ጥራይ ዘይኮነ፣ ብሓይሊ ረቢ ትግራይ ትስዕር፣ ህዝቢ ትግራይ ይስዕር፣ ክንዕወት ኢና። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.